ካብ ኤርትራውያን ስድራ ኣብ ኢትዮጵያ ዝተወልደት ኣብ ዓውዲ artificial intelligence ኣብ ስም ዘለዋ ዶክተር ትምኒት ገብሩ ካብ ጉግል ከም ዘሰወጎት ዝገልጽ ዜና ኣብ ዝሓለፈ መዓልታት ተዘርጊሑ እዩ። ዶክተር ትምኒት ምስ ብጾታ ኮይና ኣብ ዘዳለወቶ መጽናዕታዊ ጽሑፋት ኣመልኪታ ሕቶ ስለ ዘቕረበት ካብ ስራሓ ከም ዘሰወጎት እያ ትሕብር። ካብዚ ብተወሳኺ ንሳን ደገፍታን ኣብ ዓበይቲ ትካላት ዝረአ ዓሊታዊ ኣድልዎታት ካብ ስራሕ ኣብ ምስጓጋ ሓደ ድፍኢት ከም ዝኾነ ይኣምኑ። እቲ ምስ ብጾታ ኮይና ዘዳለወቶ መጽናዕታዊ ጽሑፍ ብዛዕባ ኣጠቓቕማ ቋንቋ ኣብ artificial intelligence ኮይኑ ኣብ ውሽጡ ኣንጻር ደቂ ኣንስትዮን ውሕዳንን ዝግበር ኣድልዎውን ዝሓዘ እዩ። ጉግል እቲ መጽናዕታዊ ጽሑፍ ከማልኦ ዝግብኦ ተወሳኺ ነጥብታት ኣለዎ ብምባሉ ዶክተር ትምኒት ካብ ስራሓ ደው ክትብል ከም ዝወሰነት ይዛረብ። ትምኒት ገብሩ ነቲ ዝገጠማ ጉዳይ ዝምልከት ምስ መሳርሕትና ምሕረተ ስላሴ መኮንን ኣዕሊላ ኣላ። እኔን ያደረጉኝ ነገር መጥፎ እንደሆነ እቲ ኣብ ልዕለይ ዝፈጸምዎ ክፉእ ከም ዝኾነ ኩሉ ሰብ ይፈልጥ እዩ። ንዕኦም እውን ጽቡቕ ከም ዘይኮነን ከም ዘይጠቕሞምን ንፈልጥ ኢና። ግና ንምንታይ እዮም ከምኡ ገይሮም ሱቕ ኢለ ዝኸይድ ወይ ብዙሕ ደጋፊ ዘይብለይ መሲልዎም ይኸውን ወይ እውን ካብ ጉግል ወፃኢ ዘለው ሰባት ከመይ ገይሮም ከም ዘኽብሩኒ ኣይፈለጡን ይኾኑ። ስለዚ እቲ ዘሕዘነንን ኣዝዩ ዘሕሰበንን ንኣይ ከምዝ እንተገይሮም ንኻልኦት እንታይ ይገብርዎም ኣለው ዝብል እዩ። በጣም የሚያሳስበኝ እኔ እቲ ትሰርሓሉ ዓውዲ artificial intelligence ምስ ስነ ምግባር ዝተኣሳሰር ምዃኑ ብምግላጽ እቲ ብጉግል ዝተፈጸመ ተግባር ንኻልኦት ሰብ ሞያ እንታይ ዓይነት መልእኽቲ እዩ ዘመሓላልፍ ንዝብል ሕቶና ዶክተር ትምኒት ሁሉም ባለሙያዎች የሚሰሩትን ስራ ኩሎም ሰብ ሞያ ዝሰርሕዎ ዘለው ስራሕ ሰብ ይጎድእ ደሎ ዋላስ ይጠቅም ኢሎም ክሓስቡ ይግባእ። ምክንያቱ ኣብ ዓበይቲ ኩባንያታት ክትሰርሕ ከለኺ ናቶም ረብሓ ጥራዮም ዝሓስቡ ንሱ ድማ ገንዘብ ምርካብ እዩ እሞ እቲ ገንዘብ ዝረኽብሉ መገዲ ንሰብ ዘይጠቅም እንተኾይኑ ገለ ኣካል እንተዘያገዲድዎም ባዕሎም ዶ ኣየብሉን እዮም። ብዙሓት ሰባት ብዛዕባ ትካላት ቴክኖሎጂ ክዛረቡን ከለው ምስ ትካላት ሽጋራ ይወዳደርዎም። ቅድሚ 34 ዓመታት ኣብ ትካላት ሽጋራ ዝሰርሑ ዝነበሩ ተመራመርቲ ምትካኽ ሽጋራ ካንሰር ከም ዘስዕብ ይፈልጡ ነይሮም። ግና እቶም ኩባንያታት ነዚ ናብ ደገ ከየውፅኡ ነቶም ተመራመርቲ የጠንቅቕዎም ነይሮም። ስለዚ ኩሎም ሰብ ሞያ በብዓውዶም መዓልታዊ ዝሰርሕዎ ነገር ንሰብ ዝጎድእ ድዩ ዝጠቅም ኢሎም ክሓቱ ይግባእ። ወይስ እየጠቀምኩኝ ነው ብሎ ማሰብ አለባቸው። ኣብዚ እዋን ንብዙሓት ሰባት ዘጨንቆም ዘሎ ምስ ቴክኖሎጂ ዝተተሓሓዘ ናይ ብሕትና ወይ ፕራይቬሲ ጉዳይ እዩ። ሓደ ውልቀ ሰብ ንገዛእ ርእሱ ውልቃዊ መረዳእታታቱ ብኸመይ ክሕሉ ዘለዎ ዶክተር ትምኒት ነጊራትና ኣላ። በጣም የሚያሳስበኝ ነገር ምንድነው? ሰዎች ፌስቡክ እና እዚ ሸቕልን ነገር ሰባት ኣብ ፌስቡክን ትዊተርን ዝረኣይዎ ነገራት ሙሉእ በሙሉእ ይኣምኑሞ ናብ 100-200 ሰብ ይሰድዎ። እዚ ኣዝዩ ሓደገኛ እዩ። ምክንያቱ ኣብ ሓደ ድሕረ ገጽ ሰባት ኣየናይ ሓቂ ኣየናይ ሓሶት ከም ዝኾነ ተመሳሳሊ ርእይቶ እንተዘይብሎም ክረዳድኡ ኣይኽእሉን እዮም። ስለዚ ኣነ ዝብሎ ብሕትና የድሊ እዩ። ንኣብነት ከምዚ ኸማይ ዝቃወም ሰብ መረዳእታታቱ ስቱር እንተዘይኮይኑ ኣብ መጻወድያ ንምእታው ኣዝዩ ቀሊል እዩ። ጋዜጠኛታት እውን ከምኡ ጋዜጠኛታትን ወገን ከይሓዙ ሓቅን ሓሶትን ከጻርዩ ዝደልዩ ሰባትን ልዕሊ ዝኾነ እዋን ኣዝዮም ኣድለይቲኦም። ምክንያቱ ሎሚ ኣብ ኢንተርኔት ፌስቡክ ትዊተር እንሪኦ ነገር ኩሉ ሓቂ ክኸውን ኣይኽእልን። የምናየው ነገር ሁሉም እውነት ሊሆን አይችልም።